ዳግማይ ሰላምታና ይብጻሕኩም ክቡራት ተኸታተልቲ። 6:30 ኣኺሉ ኣሎ። ምሉእ ዜና ኣሮን ዓንዳይ ከቕርቦ እየ። ፕሬዚደንት ኢሳያስ ኣፈወርቂ ንልኡኽ ጃፓን ኣዘራሪቦም። ኣቦ ወንበር ሃማመተኤ ንተምሃሮ ኮሌጃት ዓዲ ቀይሕ ሰሚናር ኣካይዱ። ኣብ መንጎ ስዑድያን ካናዳን ኣብ ደረጃ ምስጓግ ኣምባሳደራት ዝበጽሐ ዲፕሎማስያዊ ምስሕሓብ ተፈጢሩ። ጆርጅያን ኔቶን ሓበራዊ ወተሃደራዊ ልምምድ ይቕጽሉ ኣለዉ። ኣርእስታት እዩ ጸኒሑ። ፕሬዚደንት ኢሳያስ ኣፈወርቂ ብስቴት ሚኒስተር ኣብ ሚኒስትሪ ጉዳያት ወጻኢ ሚስተር ማሳሂሳ ሳቶ ንዝተመርሐ ልኡኽ ጃፓን ብ6 ነሓሰ ኣብ መቐበሊ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ሚስተር ሳቶ ብ9 ሓምለ ኣብ መንጎ ኤርትራን ኢትዮጵያን ንዝተኸተመ ሓበራዊ ኣዋጅ ሰላምን ምሕዝነትን ደገፍ መንግስቲ ጃፓን ገሊጹ። ልኡኽ መንግስቲ ጃፓን ብዘይካዚ ብዛዕባ እቲ ኣብ 2019 ኣብ ዮኮሃማ ጃፓን ዝካየድ ሻብዓይ ኣህጉራዊ ዋዕላ ቶክዮ ንምዕባለ ኣፍሪቃ ማለት ቲካድ ዝምልከት መብርሂ ድሕሪ ምሃብ ንፕሬዚደንት ኢሳያስ ኣፈወርቂ ዕድመ ተሳታፍነት ኣቕሪብሉ። እቲ ልኡኽ ብተወሳኺ ጃፓን ዘይቀዋማዊት ኣባል ባይቶ ጸጥታ ንምዃን ኣብ ተካይዶ ዘላ ምንቅስቓሳት ደገፍ ኤርትራ ሓቲቱ። ፕሬዚደንት ኢሳያስ ኣፈወርቂ ድማ ብዛዕባ መስርሕ ሰላምን ዕርቅን ኤርትራን ኢትዮጵያን ብሓፈሻ ኣብ ኣስመራ ዝተኸተመ ሓበራዊ ኣዋጅ ሰላምን ምሕዝነትን ዝሰዓበ ምዕባለታትን መብርሂ ድሕሪ ምሃብ ንዝያዳ ኣድማዕነት ባይቶ ጸጥታ ኣብ ቅርጹን ጉዳይ ኣባልነቱን መሰረታዊ ምምዕርራይ ክግበር ንዝቐርብ ዘሎ ጻውዒት ኤርትራ ከም እትድግፎ ኣነጺሩ። ኣቦ መንበር ሃማመተኤ ኣቶ ሳላሕ ኣሕመድዲን ብምኽንያት ምዝዛም ታሽዓይ ፌስቲቫል ኮሌጃት ብኣርባዕተ ስነ ቁጠባን ኣብ ኣበርክቶ መንእሰያት ኣብ ልምዓትን መኸተን ዘተኮረ ሰሚናር ኣካይዶም። ንሕሉፍን ህልውን ተራን ኣበርክቶን መንእሰያት ኣብ ጉዳይ ሃገር ብሰፊሑ ዘብርሀ ኣቶ ሳልሕ፣ ተምሃሮ ላዕለዋይ ደረጃ ትምህርቲ ተራሕዩሎም ንዘሎ ዕድልን ተኣትዩ ንዘሎ ትስፉው መድረኽን ብግቡእ ተጠቒሞም ብሩህ መጻኢኦም ንምውሓስ ከምኡውን ራእይ ህዝብን ሃገርን ንምስማር ብንቕሓት ክሰርሑ ኣዘኻኺሮም። መንእሰይ ኤርትራ ንትማሊ ሎምን ጽባሕን ኣጣሚሩ ንኽጓዓዝ ሃማመተኤ ካብ ቀንዲ ዝጻዕረሉ መትከላት እዩ ዝበለ ኣቶ ሳልሕ፣ ተኣትዩ ዘሎ መድረኽ ሰላም ፍረ ጽንዓትን መስዋእትነትን ህዝቢ ኤርትራ ብሓፈሻ፣ መንእሰይ ድማ ብፍላይ ምዃኑ ብምብራህ፣ ሓላፍነት ምዕቃቡን ምድንፍዑን እውን ብቐንዱ ናይ መንእሰይ ወለዶ ከም ዝኾነ ኣስሚሩሎም። ሎሚ ዓመት በብኮለጁ ዝተኻየደን ንኣስታት ኣርባዕተ ኣዋርሕ ዝቐጸለን ፌስቲቫል ኮለጃት ትምህርታዊ፣ ስፖርታዊ፣ ባህላውን ካልእን መሰናድኦታት ዝሓቖፈ እዩ ነይሩ። ኣብ ንዞባ ሞልቂ ኣብ ወቕቲ ክረማት ዝኽሰቱ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ንምቁጽጻር ኮም ዘማእከለ ዝተዋሃደ ዕዮ ይሰላሰል ከም ዘሎ ወኪል ኤሪና ሓቢሩ። ሓላፊ ኣገልግሎት ጥዕና ኣብቲ ንዞባ መንእሰይ ሰለሙን ተስፋይ ኣብ ዝሃቦ ሓበሬታ፣ ህዝቢ ከባቢኡ ብጽሬት ብምሓዝ ጠንቂ ሕማም ዓሶ ንምውጋድ ማእቶታዊ ወፍራታት የካይድ ከም ዘሎ፣ ውጽኢቱ ድማ ዝምስገን ከም ዝኾነ ኣብሪሁ። ወኪል ከባብያዊ ጥዕና መንእሰይ መብራህቱ ኣለማየሁ ብወገኑ፣ ጎኒ ጎኒ እቶም ብህዝቢ ዝካየዱ ንጥፈታት ጽሬት ብማእከል ጥዕና ዝተወደበ ምንጻግ ጸረ ጣንጡ መድሃኒት ይካየድ ከም ዘሎ ገሊጹ። እዚ ድምጺ ሓፋሽ ኤርትራ እዩ። መንግስቲ ስዑድ ዓረብ፣ ካናዳ ኣብ ውሽጣዊ ጉዳያት ሃገሩ ቅሉዕ ምትእትታው ስለ ዝገበረት፣ ኣምባሳደራ ኣብ ውሽጢ 24 ሰዓታት ካብ ሃገሩ ክወጽእ ብ6 ነሓሰ ኣዚዙ። ስዑድያ ብዘይካዚ ኣብ ካናዳ ዝርከብ ኣምባሳደራ ክትስሕብ ምዃና፣ ከምኡ እውን መንገዲ ኣየር ስዑድያ ናብ ካናዳ ክገብሮ ዝጸንሐ በረራ ከም ዘቋርጽ ኣፍሊጣ ኣላ። ካናዳ ብዛዕባ እዚ ምዕባለታት እዚ ዛጊት ዝሃበቶ ወግዓዊ መግለጺ እኳ ተዘየለ፣ ኣምባሳደራ ኣብ ስዑድያ ግን መንግስቲ ስዑድያ ክወስዶ ንዝጸንሐ ጸጥታዊ ስጉምትታት ብዕሊ ክነቅፍ ጸኒሑ እዩ። ብሰንኪ እዚ ዲፕሎማስያዊ ምትፍናን ኣብ መንጎ ክልቲአን ሃገራት ዝጸንሐ ንግዳዊ ሽርክነትን ወፍርን ከምኡውን ምትሕብባር ኣብ ጽላት ትምህርቲ ከቋርጽ ምዃኑ ሚኒስትሪ ጉዳያት ወጻኢ ስዑድያ ከም ዝሓበረ ማዕከናት ዜና እታ ሃገር ኣቃሊሐን። ስዑድያ ኣብ ካናዳ ዝመሃሩ ዘለዉ 15,000 ዜጋታታ ብምስሓብ ትምህርቶም ኣብ ብሪጣንያን ኣሜሪካን ዝቕጽልሉ ባይታ ተናዲ ከም ዘላየን ማዕከናት ዜና ካናዳ ሓቢረን። ስዑድያ ንኣሜሪካ ተኸቲላ ካልኣይቲ ዝዓበየት ሸማቲት ወታደራዊ ኣጽዋርን ንብረትን ካናዳ ምዃና ዝጠቕሱ ጸብጻባት፣ እዚ ተፈጢሩ ዘሎ ዲፕሎማስያዊ ምትፍናን ኣብ ልዕሊ ካናዳ ቁጠባዊ ክሳራታት ከስዕብ ከም ዝኽእል ይገልጹ። ጆርጅያ ኔቶን መጠንቀቕታ ሩስያ ዕሽሽ ብምባል ሰፊሕ ምዃኑ ዝተገልጸ ሓበራዊ ወታደራዊ ልምምድ የካይዱ ከም ዘለዉ ተቓሊሑ። እዚ ሰራዊት ጆርጅያ ምስ ሰራዊት ኣሜሪካን ጀርመንን ኣብ ወሰናስን ሩስያ ዘካይድዎ ዘለዉ ወታደራዊ ልምምድ ንራብዓይ ተኸታታሊ ዓመቱ ይካየድ ከም ዘሎ ዝሕብሩ ጸብጻባት ክሳብ ፍርቂ ነሓሰ ክቕጽል ምዃኑ የረድኡ። ኣብዚ ወታደራዊ ልምምድ ብሄሊኮፕተራት፣ ታንክታትን ድሩዓት መካይንን ዝተሰነየ ልዕሊ 1,170 ኣባል ሰራዊት ኣሜሪካ ይሳተፍ ከም ዘሎ ጸብጻባት ይገልጹ። ኣባል ኔቶ ዘይኮና ዩክሬን፣ ኣርማንያን ኣዘርባይጃንን እውን ኣብቲ ወታደራዊ ልምምድ ይሳተፋ። ደቡብ ኦስትያ ኣብ 2008 ኣብ ወታደራዊ ረጽሚ ድሕሪ ምእታወን እቲ ወጥሪ ዛጊት ሰላማዊ መዓልቦ ከም ዘይረኸበ ጸብጻባት ይሕብሩ። ሩስያ ነዚ ሓድሽ ወታደራዊ ልምምድ ብዝምልከት ዛጊት ዘውጻእቶ መግለጺ እኳ እንተዘየለ፣ ተመሳሳሊ መልሰ ግብሪ ክትወስድ ከም ትኽእል ግን ይእምቱ። ኣብ ደሴት ሃዋይ ሕቡራት መንግስታት ኣሜሪካ ንልዕሊ ሰለስተ ኣዋርሕ ከቢድ ንዋታውን ከባብያውን ዕንወት ዘውረደ እሳተ ጎመራዊ እምባ ክላውያ ካብ 6 ነሓሰ ንጥፈታቱ ብምስሓሉ ኣብቲ ከባቢ ኣንጠጢኡ ዝጸንሐ ሓደጋ ብተዛማዲ ከም ዝነከየ ተሓቢሩ። ውዱእ መደምደምታ ዝሃቡ ክኢላታት ትሕተ ምድራዊ ምንቅስቓሳት ኣሜሪካ ክሳብ ዝሓለፈ ሰሙን ውሑጅ ላቫ ዝተፍእ ዝነበረ ሃፋ ናይቲ እሳተ ጎመራዊ እምባ ዋሕዙ ናብ ጸረርታ ከም እተቐየረ ኣረዲኦም። መጠን ክትፋእ ዝጸንሐ ጋዝ ሳልፈር ዳይኦክሳይድ ኣብዚ እዋን ኣመና ነኪዩ ብምህላው ግን እቲ እሳተ ጎመራ ናብ ደረጃ ምሉእ ምስሓል የምርሕ ከም ዘሎ ዘመልክት ምዃኑ እዮም እቶም ክኢላታት ዝገልጾም። ይኹን እምበር እቲ ኩነታት ግዝያዊ ምቁራጽ ክኸውን ስለ ዝኽእል እቲ እሳተ ጎመራዊ እምባ ምሉእ ብምሉእ ንጥፈታቱ ኣቋሪጹ ክበሃል ከም ዘይከኣል እዩ ዝሕበር ዘሎ። እዚ ኣብ ደሴት ሃዋይ ብ3 ግንቦት ዝጀመረ ነትጒ እሳተ ጎመራ ኣስታት 25 ኣፋት ብምኽፋት ንሰፊሕ ክፋል ናይታ ደሴት ብላቫ ከም ዘዕለቕለቖ ይፍለጥ። ክቡራት ተኸታተልቲ ዜና ንምዝዛም ኣርእስታቱ። ፕረዚደንት ኢሳያስ ኣፈወርቂ ንልኡኽ ጃፓን ኣዘራሪቡ። ኣቦ መንበር ሃማመተኤ ንተምሃሮ ኮሌጃት ዓዲ ቀይሕ ሰሚናር ኣካይዱ። ኣብ መንጎ ስዑድያን ካናዳን ኣብ ደረጃ ምስጓግ ኣምባሳደራት ዝበጽሐ ዲፕሎማስያዊ ምስሓብ ተፈጢሩ። ጆርጅያን ኔቶን ሓበራዊ ወተሃደራዊ ልምምድ ይቕጽሉ ኣለዉ። ዜና ተፈጺሙ።